ወኩሎሙ ቅዱሳን ወሰማዕት እለ አይረፉ በርትዕት ሃይማኖትና አይንኻድኒና ብምባል ሰውነቶም ንእሳት ክሳዶም ንስሕለት ዝሃቡ ስለ ሰማዕታት ቦ ከምኡን ነዞም ሰማዕታት አማላድነት ብምግባር ዕጣን ቋፂሮም መባእ ሰፊሮም ናብ ቤተ እግዚአብሔር ዝመፁ ዘክሮም። ጳውሎስ ስለ ጳውሎስ ቦ ከምኡን ጳውሎስ አማላድነት ብምግባር ዕጣን ቋፂሮም መባእ ሰፊሮም ናብ ቤተ እግዚአብሔር ዝመፁ ዘክሮም። ጳውሎስ ማለት ንዋይ ሁሪ ማለት እዩ። ዝተመርፀ ዕቃ ዝተመርፀ ሁሪ ወይ ከዓ ዝተመርፀ ንብረት ማለት እዩ። ሞደሻ ማለት እዩ። ከምቲ ሞደሻ ንሸውዓተ ማዕድናት ቀጥቂጡ ሓደ ዝገብር ከምኡ ድማ ቅዱስ ሐዋርያ ጳውሎስ ብትምህርቱ ንኣርባዕተ ባህርያተ ስጋን ንሰለስተ ባህርያተ ነፍስን አሰማሚዑ እሞ ንዋይ ሁሪ ይበሎ። ጢሞቴዎስ ስለ ጢሞቴዎስ ኢልካ ስለ ጢሞቴዎስ ቦ ከምኡን ንጢሞቴዎስ አማላድነት ገይሮም ዝመፁ። ጢሞቴዎስ ማለት ዘአልቦ ጥሪት ማለት እዩ። ዘአልቦቱ ጥሪት ማለት እዩ። ሲላስ ስለ ሲላስ ኢልካ ቦ ከምኡን ንሲላስ አማላድነት ብምግባር ይበል። ሲላስ ማለት ፀሐይ ማለት እዩ። ወበርናባስ ስለ በርናባስ እዩ። በርናባስ ማለት ወልደ ፍስሐ ማለት እዩ። ቲቶ ስለ ቲቶ ቦ ከምኡን ንቲቶ አማላድነት ብምግባር አማላድነት ገይሮም ዕጣን ቆፂሮም መባእ ሰፊሮም ናብ ቤተ እግዚአብሔር ዝመፁ ዘክሮ ማለት እዩ። ቲቶ ማለት ሰርቅ ማለት እዩ። ራይ ፊልሞና ስለ ፊልሞና ማለት ስውር ቦታ ማለት እዩ። ወቀሌምንጦስ ቀሌምንጦስ ስለ ቀሌምንጦስ ማለት ህንፃ ማለት እዩ። ሰብአ ወክልኤቱ አርድእት ተወሰነ ጠቀሰሞ 72 አርድእት በለ። ስለዞም 72 አርድእት ቦ ከምኡ ነዞም 72 አርድእቲ አማላድነት ብምግባር ዕጣን ቋፂሮም መባእ ሰፊሮም ናብ ቤተ እግዚአብሔር ዝመፁ ዘክሮም። 500 ቢጽ ስለ 500 ቢጽ በለም። እዞም 500 ቢጽ ከ500 ንላዕሊ ካብ 600 ንታሕቲ ይብል። ካብ እግሪ መስቀል ካብ መቃብር ዝተንሱ እዮም ክሳብ ዕርገት ክሳብ ጰራቅሊጦስ ዝፀንሑ ኣለዉ። ብዕለተ ትንሣኤ ምሂሮም ብኡ ንብኡ ኣስተምሂሮም ዝዓረፉ ዝተመልሱውን ኣለዉ እሞ ነዚኦም አማላድነት ብምግባር በለ። 318 ርቱዓን ሃይማኖት ሃይማኖቶም ቅንዕቲ ዝኾኑ 318 ኢልካ ቦ ከምኡውን ን318 ሊቃውንቲ አማላድነት ብምግባር ዕጣን ቋፂሮም መባእ ሰፊሮም ናብ ቤተ እግዚአብሔር ዝመፁ ዘክሮም። ለእሉኒ ወለኩሎሙ ተዘከሮሙ ለከ እግዚኦ ለእሉኒ ወለኩሎሙ ተዘከሮሙ ለከ እግዚኦ ናትካ ወገን ክኾኑ ናትካ ቤተሰብ ንኽኾኑ ንኹሎም ዘክሮም። ለብፁዓን ወለቅዱሳን አርእስተ ሊቃነ ጳጳሳት ንፓትርያርካት ንአቡነ ማትያስ ከምኡውን አቡነ መርቆሬዎስ ዘክሮም። ከመ ትቀቦሙ በሕይወቶሙ ኣብዛ ዓለም ብሕይወተ ሥጋ ከለዉ ካብ ሥጋዊ መከራ ሓልዎም ወታድህንዎሙ ከምኡውን አድሕኖም። ወትስረይልዎሙ ኃጢአቶሙ በደለውን ይቕረ በለሎም። ወትምሃረነ ቺያነሂ በጸሎተ ዚአሆሙ ለዓለም ዓለም ትምሃረነ ተይሉ ለነ ምበለ ኪያነ ተይሉን ትምሃር እንተ ዝብል መቐንዕ ነይሩ ልማድ መጽሓፍ እዩ። ንዓናውን ብናቶም ጸሎት ዘክረና ይቕረበለልና። ይካ ካህን ይበል ለእሉኒ ነቶም ካህናት ኣብ ቤተ እግዚአብሔር ስሞም ዝጠቐሶም ዘርዘሮም። ወለኩሎሙ ከምኡውን ነቶም ሽሞም ዘይጠቐሶም ቦ ለእሉኒ ኣብ ውሽጢ ቤተ መቕደስ ምስኡ ዘለዉ ልኡኻን ቀዳስያን ወለኩሎሙ ከምኡውን ኣብ ቅድስቲ ኣብ ቅነ ማሕሌት ዘለዉ ቦ ለእሉኒ ከምኡውን ኣብ ቅድስቲ ኣብ ቅኔ ማሕሌትን ዘለዉ ወለኩሎሙ ኣብ አጸደ ቤተ ክርስቲያን ንዘለዉ ንዘቐድሱ ንኹሎም እውን ተዘከሮም ይበል ቦ ለእሉኒ ኣብ አጸደ ቤተ ክርስቲያን ንዘለዉ ኩሎምን ወለኩሎሙ ከምኡውን ኣብ ብህንሳ ንዘለዉ ይብል አባ ሕርያቆስ ቦ
ለእሉኒ ዕጣኖም ዝዓረገሎም መስዋዕቶም ዝተቐበለሎም ወለኩሎሙ ከምኡውን መባእን ሰፊሮም ዕጣን ቋፂሮም ንዘይመፁ ንኩሎም ዘክሮም ኦ መስተምርት አስተምህሪ ሀበ ወልድኪ ርህርቲ አማላዲት ቅድስት ድንግል ማርያም አማልድልና ከመ ያዕርፍ ነፍሰ ኩሎሙ ጳጳሳት ወሊቃነ ጳጳሳት ኤጲስቆጶሳት ንሊቃነ ጳጳሳት ንጳጳሳት ንኤጲስቆጶሳት ነፍሶም ዕረፍተ ነፍሲ ሂቡ ክቅበል አስተምህሪ ሀበ ወልድኪ አማልድልና ቀሳውስት ወዲያቆናት ቀሳውስት ወዲያቆናት ከምኡውን ንካህናትን ንዲያቆናትን ነፍሶም ዝዓረፉ ዕረፍተ ነፍሲ ንኽቦም አማልዲ እለ ያረትኡ ፍኖተ ቃል ዘበአማን ሕገ ወንጌል ንዝምህሩ ኩሎም ነፍሶም ንኽምሕር አስተምህሪ ፍኖት ስለ ዝበልኩ ኢሉ ያረትኡ ኢሉ ዳ እምበር ወንጌል ንዝምህሩ ኩሎም አስተምህሪ ለምኒ አማልዲ ንኽብል እዩ ፍኖት ቃል ፍኖተ ቃል ዘበአማን ፍኖት ናይ ወንጌል እዩ ቃል ድማ ናይ አካላዊ ቃል ምሳሌ እዩ አካላዊ ቃል ክርስቶስ ዝመሃሮ ትምህርትን ንዝምህሩ አስተምህሪ ሀበ ወልድኪ አማልዲ ነገስተ ንነገስታት ወመኳንንተ ንመኳንንቲ ወመሳፍንተ ከምኡውን ንመሳፍንቲ ወእለ በስልጣናት ብሓፈሻ ንሰበ ስልጣን ወራዙተ መናእሰያት ወራዙት ወደናግለ ከምኡውን ደናግለ ስጋ ደናግለ ነፍስ ብስጋን ብነፍስን ደናግል ንዝኾኑ ወመነኮሳተ ንመነኮሳት እውን አስተምህሪ ሀበ ወልድኪ አማልዲ ይብል ደናግልን መብራህርሂ ደናግልን መነኮሳትን ዝበሎም ወራዙት መናእሰያት ኣብ ዝበሎ ይኣትዉ ከይተመርዓው ዝምንኩሱ ኣለዉ ተመርዐም እውን ዝምንኩሱ ስለ ዘለዉ ደናግለ ወመነኮሳተ ደናግልን መነኮሳትን ዝበሎም ኣብ ወራዙት ዝበሎ ይኣትዉ እሺ ባኤለ ወነዳየ ባኤለ ዝበሎ ሃፍታም ወይ ሰብ ፀጋ ማለት እዩ ነዳያን እውን ዝተሸገሩ ናይ ዕለት ቀለም ናይ ዕለት መግቢ ንዝሰኣኑ አዘክሪ አስተምህሪ አማልዲ ድንግል አብየ ወንኡሰ ናይ ዕድመን ናይ ማዕርግን ዓበይትን አሽንበለ ብማዕርጉን ከምኡን ብዕድመ ዓበይቲ ናእሽኑ ዝኾኑ አማልዲ እብየረ ዝብል ረዳኢ ዘይብላ ዝሓርስ ዝወፍር ዝሓርስ ዝወፍር ዘይብላ ቤት ገዛ ዝሰርሓላ ዘይብላ ንስተሸገረት ረዳኢ ውላድ ዘይብላ ኢቤረ በለ አስተምህሪ ድንግል አማልዲ ወጓለማውታ አቡን አዲዩን ሓዲጎሞ ወይ ድማ አቡን አዲዩን ዝመትዎን ማለት እዩ ነቡን አዲዩን ዝመትዎውን ንስኽን ድኹሉ ኮንኪ አማልዲ ግዩረ ካብ ካልእ እምነት ፈሊሱ ዝመፀ ቦ ከምኡውን ንእኽሉ አንበጣ በሊዕሉ በረድ ሓሪሙሉ ዝተሰደደ ዝተሸገረ ሰብ አስተምህሪ ናይ ዕለት መግቢ ናይ ዕለት መግቢ ንኸይስእን ለምንሉ አማልዲ ወምስኪነ ምንም ረዳእ ዘይብሉ ናይ ዕለት መግቢውን ዘይብሉ ንነዳይ ናይ ዕለት መግቢ አሁብዮ ለምኒ ወኩሎሙ ህዝበ ክርስቲያን እላ አይረፉ እማህበረ ቤተ ክርስቲያን መቅድመ ዜርካ ናብ ቤት ኔርካ ናብ መሬት ከም ዝበሃል ካብ ማሕበር ቤተ ክርስቲያን ካብ ሓድነት ቤተ ክርስቲያን ንዝዓረፉ ንዝሞቱ ንነፍሶም ዕረፍተ ነፍሲ ንኽህብ ዘክሪ አስተምህሪ አማልዲ እዮም ቦ ከምኡውን ካብ ሓድነት ቤተ ክርስቲያን ብዝተፈላለየ ኣብ ካልእ ኣብ ስደት ከለው ዝዓረፉ ክርስቲያን ኩሎም ንነፍሶም ዕረፍተ ነፍሲ ንኽህቦም አስተምህሪ አማልዲ ድንግል ወፈድፋደሰ በእንተ እለንዎሙ ውስተ ዛቲ መካን ካብ ኩሉ ንላዕሊ ግን ኣብዛ ብህንሳ ኣብዛ ቤተ ክርስቲያን ኣብ ብህንሳ ንዝዓረፉ ይብል ኣብ ሕርያቆስ አንቲ ዘበእንቲአሆሙ አስተብቁኢ ጽሁቀ ተጊኺ
መላልስኪ ደጋጊምክስ ልዮም አማልዲ ይብል كما يعرف نفسهم نهويا ንነፍሶም ብሰላም ፍጹም ዕረፍቲ መታን ክቦም ቦ ከምኡውን ንነፍሶም ፍጹም ዕረፍቲ ምእንቲ ክቦም እዩ ተደሞ ናሃየ ምንድባን ከም ዝብል አረጋዊ መንፈሳዊ መብርሂ ኣብ ባህርያቆስ ኣቐዲምኪ ኣብ ህንሳ ንዘለው ጸሊ ኣማልድ በለ ኣቐዲምካ ንዘለኻዮ ቤተ ክርስቲያን ንዘለኻዮ ሃገር ምጽላይ ስርዓት እዩ ከምቲ ህሱ ሰላማ ለብሔር እስመ ሰላመ ዚኣሃ ይከውን ለኩሙ ዝበለ ኣብ ትንቢተ ኤርምያስ ከምኡውን ኦ እግዚኦ ተሳሃል በእበይከ ላዕለ ዛቲ ሃገረ አርማንያ ከም ዝበለ ቅዱስ ጎርጎርዮስ ኣቐዲሙ ናይ እስክንድርያ ሊቀ ጳጳስ ንእስክንድርያ ከም ዝጽሊ ኣቐዲምካ ንዘለኻዮ ቤተ ክርስቲያን ዘለኻዮ ሃገር ምጽላይ ስርዓት እዩ وهذا كله زتسمي مكان سماء مواعيان ካብ ዓለዋያን ነገስታት ከምኡውን ካብ ዓለዋያን መኳንንቲ ካብ ፍትወታት እኩያት ሓጣውእ ርሒቆም ንዓለዋያን ነገስታት ንዓለዋያን መኳንንቲ ዘምጽኦ ፈተና ስዒሮም ዝሓለፉ ሰማይታት ብስሞም ቤተክርስትያን ኣብ ተሃንጸ ብስሞም ታቦት ኣብ ተቐርጸ ብስሞም እውን ስእለ ኣድህኖ ኣብ ተሳኣለሉ ዝዓረፉ ምእመናን ኩሎም ንነፍሶም ዕረፍተ ነፍሲ ክትህቢ ኣስተምህሪ ኣማልድ ድንግል ومكان ጻድቃን ቡሩካን ወመካነ ጻድቃን ቡሩካን መርገመ ጌባል ዝዓለቦም ጥንተ በደል ናይ ኣዳም በደል ዘይወደቆም ንኡ ሃበየ ዝበሎም ጻድቃን ቡሩኻን ብስሞም ቤተ ክርስቲያን ዝተሃንጸሎም ብስሞም ታቦት ዝተቐርጸሎም ብስሞም ስእለ ኣድህኖ ዝተሳኣለሎም ኣብ ምእመናን ዝተቐበርሉ ወይ ከዓ ምእመናን ዝዓረፍሉ ዕረፍተ ነፍሲ ሂብኪ ዕረፍተ ነፍሲ ንኽቦም ናብ ወድኺ ኣማልዲ ኣስተምህሪ ሃበ ወልድኪ ናብ ወድኺ ኣማልድ እዮም ومكان መላእክት ትጉሃን ከምቲ ወሓይዝ ካብ ምፍሳስ ዘየቋርጽ ከምኡ ድማ ካብ ምስጋና ዘየቋርጹ መላእኽቲ ብስሞም ቤተ ክርስቲያን ዝተሃንጸሎም ብስሞም ታቦት ኣብ ዝተቐርጸሎም ብስሞም ስእለ ኣድህኖ ከምኡውን ድርሳን ገሊ ኣብ ተጻሓፈሎም ዝዓረፉ ምእመናን ንነፍሶም ዕረፍተ ነፍሲ ንኽቦም ኣማልዲ ኣስተምህሪ ሃበ ወልድኪ በሃበ ኩሉ መካን ኣብ ኩሉ ብኩሉ ንዝዓረፉ ምእመናን ዕረፍተ ነፍሲ ሂቡ ንኸዕርፎም ኣማልዲ ርእስት ኣንቲ ንስኺ ብኩሉ ገዛእቲኺ ይብል ርእስት ኣንቲ ንስኺ ገዛእቲኺ ቦ ከምኡውን ርስቲ ኣንቲ ንስኺ ርስትና ኢኺ ይብል ቦ ብኻልእ እውን ርስቲ ሰማይን ርስቲ ምድርን ዝረኸብናዮ ክርስቶስ ኣምላኽና ካብ ቅድስት ድንግል ማርያም ድሕሪ ምውላድ እዩ ቦ ከምኡውን ስጉኡን ደሙን ካብ ኣብ ዝወሰዶ ስለ ዝኾነ ዓጽመ ርስተይ በሊኤ ከም ዝበሃል ይብል ወስሉጥ ስምኪ በሃበ እግዚአብሔር ኣብ ቅድሚ እግዚአብሔር ስምኪ ንምምላድ ቅልጥፍ እዩ እዚ ድማ ኣብ ተኣምረ ማርያም ሓደ ታሪኽ ንረክብ ሓደ ሃፍታም ሰብኣይ ኣዝዩ ሃፍቱውን እዚ ተባሂሉ ዘይቁፀር ብጣዕሚ ሃፍታም ነበረ ነገር ግን ምስ ዘዋርን ምስ ኣዝማርን ብሓፈሻ ክበልዖን ክሰትዮን ክዘረሉን ገንዘቡ ተወደአ ናይዚ ዓለም ገንዘብ ክትእክቦ እምበር ክጠፍእ በይን ምዃኑ ኣይፍለጥን እዩ ገንዘቡ ተወደአ ብድሕሪ እዚ ከቢረ ኣብ ዝነበርኩሉ ሃገር ተዋሪደ ሂበ ኣብ ዝነብረሉ ዝነበርኩ ሃገር ተመጪተ ነዳይ ኮይነ ለሚና ኣይነብርን ኢሉ ኣብ ጎዛ ተሸኪሙ ናብ በረኻ ንቅድሚኡ ዝረኸቦ ዓዲ እንዳኸደ ከሎ ጸላእ ሰናያት ዲያብሎስ ብወዲ ሃፍታም መንእሰይ መሲሉ ኣብ መንገዲ ረኸቦ ኣንታ መንእሰይ እንታይ ንበይንኻ ተዛርበካ እንታይ ዝሕዝነካ እንታይ ኢኻ ኮይንካ በሎ ኣነ ዝሓዘንኩ ምን ክሓዝን ከቢረሉ ኣብ ዝነበርኩ ሃገር ተዋሪደ ሂበ ኣብ ዝነበርኩሉ ሃገር ተመጪተ ለማ ነዳይ ኮይነ ኣነ ክነብር ኣይደልን ኢለ ንቅድመይ ናብ ዝረኸብኩ ሃገር ከይዳ ኣለኹ በለ ብድሕሪ እዚ በልን ካይሉ ነቲ እምኒ ወርቂ ኣምሲሉ ብምታት ወይ ድማ ብምትላል ነቲ እምኒ ወርቂ ኣምሲሉ ሃቦ ነገር ግን ነዚ ወርቂ እዚ ክትወስደን ተኾንካ ኣነ ዝዘካኻ ትፍጽመለይ ኣለካ በሎ ሕራይ ኣዝዘኒ በሎ ስም ፈጣሪኻ ክሓደለይ ስም ኣብ ወልድ መንፈስ ቅዱስ ፅረፈለይ ከምኡ ድማ ናይ መላእክትን ናይ ጻድቃን ኣማልዱን እዮም በል እሞ
اتزل ورقي حسكات كيدي خابلو كحادل سم سلاسي صرفه كمون صدقان سمايتات ملائكتين ايمالودن ينبله بدحرزي رسيعو زخدم مسيلو حلف يلو صلا سنات حنت نجر بارسيعه حنت نجر رسيع الكابلو انتاي نسو خبلو حنت نجر زغدفكو الله نسا صلايتي نعاخ تصرفله يبلو من يابلو قدس دنگل نتا تمالد نبوزحاتون تترف تمالد عده نعا صرفله يبلو وا نعا دا خمي غير خصرف نعا صريفه دا نبي كاتو ازي سايكون يبلو مون خنت ديدا هيبكا تورقي ورق صاحب كو خان خنت دي بمبال نعبلام صايلو اتي نمول زماني كنابرني خليلو حيزو زنبره گجف امني ورق امسيلو زحابو بو غيرو افلبو حريمو افلبو وقعو قتلو بدحرزي منافست اكيات ننفسنا يزي سبزي حيزوما نفسي الكوسوا خلو ناي اغزابير فردي كاي سمعنا عين اللنينا سلازول ملاختي فردخ سعدو سنلا تختيلو ما خدو تو منافست رخصات كا انتاي كونكم ددحرينا تخدو لكم نحنا اذا نفس زيا سلك قدس دنگل مريم سم زموتت يابلو وامون سلاسي زخحدت نصادقان ملائكتون ايمالودم زولت انديابلو بدحرزي ملائكتي ناب قدمي ميتاچن قريبوم او قدس دنگل اذا نفس زيا سلك دي يكونتن زموتت نقدس دنگل مريم امالادنت ايكحني بمبال يكونتن زموتت سلمتا دا اسقتم لله خبلوا قدس دنگل مريمون نافقر ولدا ناب እግዚአብሔር አምላክ ቀሪባ مهار ليتا ذات نفسه ولتو نزا نفس زيا محر اللي بولتو كلبنو امهار نخل بدي خمحرلك بلا نسم ابوي نعاي كمون نناي بار هيوتي منفس قدس خاده نصادقان نملائكتي نتوم زفقروم اغلغلتي اي مالودينم زبلده يكونن كمي غير خمحللك بلا بدحرزي زغبره تسكارچي وزصوا سمكي امهر لكي زبلكاني حسودي بولتو امو ادي ولاديتي انا زبلكوسي بسنه مغبار نزو ودا قسبينبر بهايمانوت نزخاده دي بولتو بهايمانوت نزخاده دي كمحرلكي لبلامو بدحرزي مو زخلو قال كلان زحاب كان دا انهونت دي بولتو مو انا سب زخونكو سغاز لبسكو قال كن خي سمع دي نعهن خي زز دي ولاديتي بمبال كمحرلكي بلا مو سغون نفسن اوهايتكا اتسال لي بولتو እግዚአብሔር ሳአኖ ነገር የለንሞ ነታ ነፍሲ እንደገና ናፍስ ጋር መልሱ አተሶ ድህርዚ ቅድስት ድንግል ማርያም ስለምንታይ ከሐድካ በለቶ ስለምንታይ ስም ስላሴ ከሐድካ ስለምንታይ ስም ጻድቃን መላእክት ከሐድካ በለቶ ስለሳአንኩ ዝበልዑ ስለሳአንኩ ስለጨነቀኒ ከይደ ዝሳአነ ሰብ ይልምንም በሪ ከሕዶ በል ናወደ ይለሚነ ምግብኻ አዳሌልካ ኣለኹሞ ናብ ከም ዝበለ ቦታ ኺበለቶ ኣብቲ ቦታ ንሱ ሓደ ሃፍታም ሰብ አይነበረ زهابتام سبعي أبيت كريستيان كوينو كتسلي نقالو زخون ود سب كركب مجزير أملاخ نقالو زوسد سبعي نخبو ويدما ود نخبو كدايم زي سبعي زي هافتام سبعي حنتو قال كأنا براتو زي حنتو قالو هافتام متيو كمر عوان تيلو هو جنزبسي معري خمساي نجر جن ملكي عبل كان يلي مالسو ملكو صبو سبناو قال كحبني لتمتيو وملكو نيركا صبو نيركا نجر جن دخاخا جنزب يبل كان دابله نقالو كان مفتاح الصلاة كاب حقفو زي فلي أخونا سلازيو كابلتات حدا معتي نبيت كريستيان كتصلي له خدمه ناي هافتام صلوت حصير يبل ذهب كان يتخلاني له او كدك كوفي له كعرف مسفله دك اسمصو قدست دنگل مريم نزي كاموت بحيل እግዚአብሔር بسلطانون فقر ولدا زتس منئسي انه نافتي سبعي نولا نقالو زمرعاولو زسانه ويدما كفقر قالو استلعله نمانم كهبا زي كاله نقالو نافتي بيت كريستيان امرحو بدحرزي نسو نتي ماذنا بيت كريستيان انداطمته نافتي سبعي كوفيلو يدقيسو زلو بوتا بصحمو نتي هافتام سبعي قدست دنگل مريم انه نزا قالكا نزد مصكادلو حبو نوع امرو بلتومو السبعي زهفتام سبعي نزمن سي امرئيو نسو بسلام عرفه اتي من اسيون تمرئيو
ብስጉን ደሙን ብቅዱስ ቁርባን ኣብ ቤተ እግዚአብሔር ብምስጋና እግዚአብሔር እናመስገነ ኣብ ቤተ ኣምላኽ ዝነብር ኮነ ዳሕራይ እውን ዘይተሓልፍ በዚ ምድሪ ኣብዚ ምድሪ ዘሎ ብሓላፍ ብዝኾነ ነገር ዘይትልካዕ ዘይትምጠን መንግስተ ሰማያት ኣውረሰቶ ኣሃዱ ነዳይ ዘክህደ ሃይማኖቶ ኪያኪ ክሂደ ሰዋዕብየ በቅድመ ሰይጣን ዝኣስሓቶ ኣሚነ ዚኣኪ ድንግል ለኣድህኖ ነፍሱ በቁዓቶ እንዘ ይሴብህ ተኣምረኪ ወለጽጌኪ ምህረቶ ተንስአ ምንዋሙ ወኣተወ ቤቶ ከም ዝበለ ኣባ ጽጌ ድንግል ይዲ ይበል ዲያቆን እለትነብሩ ተንስኡ ኣብ ግእዘ ቅዳሴ ኮፍ ኢልኩም ተቐሚጥኩም ዘለኹም ተንስኡ መብርሂ ኣብ ግዜ ቅዳሴ ካብ ሕሙማትን ኣረጋውያንን ወፃኢ ኮፍ ዝብል ሃልዩ ኮፍ ዝብል ሰብ ኣሎ ማለት ኣይኮነን ነገር ግን ካብ ኣራተ ዝንጋኤ በተዘክሮ ካብ ኣራተ ሃኬት በኣንክሮ ተስኡ ንኽብል እዩ ካብ ምዝንጋዕ ዓራት ብተዘክሮ ሕማሙን ሞትን ብምዝካር ከምኡ እውን ካብ ኣራተ ሃኬት ማለት ካብ ናይ ትህኪት መንፈስ ብኣንክሮ ብተደሞ ተስኡ ንኽብል እዩ ካህን ይበል ንትነሳ በፍርሃተ እግዚአብሔር ፍርሃተ እግዚአብሔር ምርኩስ ጌርና ንተንስ ይብል ንፍርሃት እግዚአብሔር በትር መንፈሳዊት ይብላ እሞ ፍርሃት እግዚአብሔር ምርኩስ ብምግባር ንተንስ ይብል ቦ ከምኡውን ዲያቆን ተኣዚዙ ሸለል ዝብሉውን ስለ ዘለው ትካህን ከዓ ደገሞ ቃል ካህን ሰሚዖም ንኽበራበሩ ከመን አብያ ወንወድሳ ለምልዕተ ውዳሴየ ንቅድስት ድንግል ማርያም ብውሽጥን ብደገን ብነፍስን ብስጋን ነኽብራ ነልዕላ ነመስግና እንዘ ንብል ኦ ምልዕተ ጸጋ ጸጋ ሰማያውን ጸጋ ምድራውን ዝመልአኪ ቅድስት ድንግል እንዳበልና ነመስግና ኦ ሙሃዘ ፍስሓ ናይ ሓጎስ ምንጪ ዝኾንኪ ቅድስት ድንግል ማርያም ናለ ቅዱስ ገብርኤል መልአክ ተፈሲ ብምባል ዘመስጎኖ ምስጋና ከም ናይ ማይ ምንጪ ከምቲ እስትንፋስ ናህና ብዘይ ምቁራጽ በርባዕተ ማዕዝን ክትመስገን ትነብር ቦ ከምኡውን ነቲ ጸጋን ምንጭን ሓጎስ ዝኾነ ጎይታ ወሊድ ክልና ኢኹሞ ተፈሲ ባሂበልኪ ወፈድፋደ ብቺ ግርማ ራእይ ዘይዓቢ እምግርማ ችርቡብየል እለ ብዙሃት ኣኢንቲሆሙ ኣኢንቶም ብዙሕ ካብ ዝኾኑ ካብ ኪሩቤል ወሱራፌል እለ ስድስቱ ክነፊሆሙ ከምኡውን ሽዱሽተ ኣኽናፍ ሽዱሽተ ክንፊ ካብ ዘለዎም ካብ ሱራፌል ናትኪ ግርማን መጎስን የፍርሕ ይብል ናይ ቅድስት ድንግል ማርያም ካብ ኪሩቤልን ካብ ሱራፌልን ዝበልጽ ዝፍቶን ግርማ መጎስ ኣለዋ እዩ ዝፍራሕ ብኣጋንንቲ ብኣይሁድ ብመናፍቃን እዩ ዝፍቶ ድማ ብኣና ኣብ ቅድሚ ስላሴ እውን እዩ ለስድስቱ ክነፊሆሙ ዝበሎ ለብዛሃት ኣይንቲሆሙ ኣብ ዝበሎ ይኣቱ ለብዛሃት ኣይንቲሆሙ ዝበሎ ድማ ለስድስቱ ክነፊሆሙ ኣብ ዝበሎ ይኣቱ ማለት እዩ ነገደ ኪሩቤል ወሱራፌል ኢሉ እዞም ኣርባዕተ እንስሳ ጸዋርያነ መንበር እቶም ክልተ ካብ ነገደ ኪሩቤል ዝኾኑ ገጸ ላሕምን ገጸ ሰብእን እዮም እቶም ክልተ ካብ ነገደ ሱራፌል ዝኾኑ ገጸ ንስርን ገጸ አንበሳን እዮም ነዚኦም መንበር ገይሩ ዝሽከምዎ ገበሮም ጸዋርያነ መንበር ዝበሃሉ እዚኦም እዮም ብዙሃት ኣይንቲሆሙ በለ ኣይንቶም ብዙሕ ይበለ ካብ ግንባሮም ክሳዕ ጽፍር እግሮም ከምኡውን ካብ ጸጉሪ ርእሶም ክሳዕ ሸኾና እግሮም ኣዒንቲ ዝተመልአ ይብል እዚሲ ዓይኒ ንዓይኒ ኩሉ እንተመሊኡ ከም ነጸብራቕ ዓይኒ ክወጊዩ ከምቲ ብርሌ ወይ ድማ ብርጭቆ መስትያት ነጸብራቕ ንዓይኒ ዝወጊ እዩ እሞ ሕልፍ ሕልፍ ኢሉ ዓይኒ ዘሎ ይብል ከምቲ ቆርበት ነብሪ ነጠብጣብ ዘሎ ከምኡውን ሰፈፍ መዓር ማለት እዩ እዚ እውን ከምኡውን ኣይኮነን እንታይ ዳ ካብ ክሳድ ንላዕሊ ይብል ካብ ክሳዶም ላዕሊ ዓይኒ ይብል ካብ ክሳዶም ላዕሊ ዓይኒ እንተኮይኑ እውን ከም ነጸብራቕ ናይ መስትያት ብልጭልጭታ እንዳኾነ ዓይኒ ክወጊ እዩ ብምባል ክልተ እዩ ኣዒንቶም ነገር ግን ብምስጢር እዩ ብዙሕ ኣዒንቶም ዝበለ ብምስጢር እዩ ሓላፍያትን መጻያትን ስለ ዝተገልጸሎም ፍልጠት እውን ስለ ዘይፈራረቐሎም ስለ ዘይከፋፈለሎም እለ ብዙሃት ኣይንቲሆሙ በለሞ ፍልጠት ዘይክፈሎም ዘይፈራረቆም ንኽብል እዩ ከምቲ ነቢይ እግዚአብሔር ኢሳያስ ዝራእዮ ኣብ ትንቢቱ ምዕራፍ 6 ቁጽሪ 1 ባርከስ ንሎሚ ዝነበረና ናይ ዕለት ውዳሴ ማርያም ቅዳሴ ማርያም ትርጉም ኣብዚ ዛዚምና ኣለና ንጽባሕ
ናይ ዕለት ውዳሴ ማርያም ቅዳሴ ማርያም ሒዝና ክንመጽኢና እሞ ኣብ ተለምደ ጊዜና ክንራኸብ ናይ እግዚአብሔር ቅዱስ ፈቃድ ይኹን። አላዕሉን ዘጀመረና አጀሚሩን ዘፈጸመና ንልዑል እግዚአብሔር ክብር ምስጋና ይሁን። ስብሐት ለእግዚአብሔር ወላዲቱ ድንግል ወለመስቀሉ ክቡር አሜን። እግዚአብሔር ጸባኦት አምላክነ